ሰላም ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ልክዕ ሰዓት 9 ኮይኑ ዜናዊ መሰናዶና ንፍልም ኣለና። ንመላእ ህዝቢ ኤርትራ ርሑስ በዓል ናጽነትን ዒድን ንምነ። ብምኽንያት ዒድ ኣልፈጥር ኣልሙባረክ ድማ ጽባሕ ሶኒ 25 ግንቦት ህዝባዊ በዓል ምዃኑ ንሕብር። ንሎሚ 24 ግንቦት ምሸት ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ሻም ተወልደ። ክሳብ ፍጻመ ክትከታተሉና ብኽብሪ እናዓደምኩ ብቐንዲ ነጥብታቱ እፍልም። ፕረዚደንት ኢሳያስ ኣብ ኤርትራ ምስ ዘሎ ንቑሕ ተሳትፎን ድልውነትን ዘይከኣል ከም ዘይህሉ ገሊጹ። ዕለተ ናጽነት ዕለተ ሓበንን ክብረትን ምዃና ነበርቲ ጋሽ ባርካ ገሊጾም። ኣብ ዝሓለፈ ናይ ናጽነት ዓመታት ኣገልግሎት መጓዓዝያ ንምምዕባል ገዚፍ ወፍሪ ተኻይዱ። ኣብ ፈረንሳ ውሽጢ ሓደ መዓልቲ እቲ ዝተሓተ መጠን ሞትን መልከፍትን ኮሮና ቫይረስ ተመዝጊቡ። መንግስቲ ኣፍጋኒስታን ጉጅለ ጣሊባን ብምኽንያት ዒድ ኣልፈጥር ንዝወሰዶ ተኹሲ ናይ ምቁራጽ ስጉምቲ ተቐቢልዎ። ቻይና መበገሲ ኮሮና ቫይረስ ንምፍላጥ ኣብ ዝካየድ ሕክምናዊ መርመራ ክትተሓባበር ድልውቲ ምህላዋ ሓቢራ። ፕረዚደንት ኢሳያስ ኣፈወርቂ ሎሚ ብኣጋጣሚ ጽምብል ናጽነት ኣብ ዘስምዖ መደረ፣ ኣብ ኤርትራ ምስ ዘሎ ጸጋታት ንቑሕ ተሳትፎን ድልውነትን ዘይከኣል ከም ዘይህሉ ገሊጹ። ብመልክዕ ጸብጻብ ንዝተዳለወ ትሕዝቶ ሳምሶም ሃይለ ከቕርቦ እዩ። ፕረዚደንት ኢሳያስ ኣፈወርቂ ብምኽንያት ጽምብል መበል 29 ዓመት ዕለተ በዓል ሃገራዊ ናጽነት ኣብ ዘስምዖ፣ ኣብ ስትራተጂ ምክልኻል ለበዳ ኮሮና ከምኡውን ናይ መጻኢ መደባት ልምዓት ዘተኮረ መደረ፣ ህዝቢ ኤርትራ ብዝውንኖ ጸጋታት ንቑሕ ተሳትፎን ድልውነትን ዘይከኣል ከም ዘይህሉ ገሊጹ። ፕረዚደንት ኢሳያስ ኣብ ታሪኽ ሰባት መዳርግቲ ዘይርከቦ ህልቂት ሰባት ዘኸትል ዘሎ ሃንደበታዊ ሓደጋ ለበዳ ኮሮና ከም መለበሚ ዕድል ወሲድና፣ ፍልጠትናን መረዳእታናን እናዕሞቕና፣ ማዕረ ማዕሪኡ ንመጻኢ ዘማዕዱ ጎደናናን ኣካይዳናን ከነመዓራሪ እዋኑ ምዃኑ ብምጥቃስ፣ እቲ ብድሆ ብናይ ሓጺር እዋን ትዕዝብቲ መደብደብታ ክግበረሉ ስለ ዘይከኣል፣ ንኣተሓሕዝኡ ዝምልከት በዓል ሸሞንተ ዓንድታት ኣፈናዊ መበገሲ መርሃ ጎደና ዘርዚሩ። ቀዳማይ፣ ጠመተና ኣብ ናይ ሓዋሩ ናይ ምክልኻል ብቕዓትና ዝድልብን ዘሐይልን ጻዕሪ ከድህብ ወይ ከተኩር። ካልኣይ፣ ፈለማ ብቕምሶ ሰረተ ሓበሬታ ካብ ምውህላል ጀሚርካ ንሓዋሩ ናይ መላእ ህዝቢ ኣብ ውሽጥን ወጻኢን መርመራ ዝሽፍንን ብቐጻሊ ዝከታተልን መስርሕ ምምዕባሉ። ሳልሳይ፣ ዝኾነ ካብ ግዳም ንውሽጢ ይኹን በንጻሩ ዝግበር ምንቅስቓስ ሰባትን ካልኦት ኣስገርትን ኣጥቢቕካ ምቁጽጻር። ራብዓይ፣ ናይ ምርምር ትካላትናን ላቦራቶሪታትናን ዓይነታዊ ዕብየትን ዝርግሐን ክብ ምባል። ሓምሻይ፣ ውዳበን ዝርግሐን ዕጥቅን ኣካላት ኣገልግሎት ጥዕና ምሕያል። ሻድሻይ፣ ልዕሊ ዝኾነ ካልእ ግምታት ወሳኒ፣ ብቑዕን ዘድምዕን ሞያዊ ጸጋ ሰብና ምምዕባል። ሻውዓይ፣ መድሃኒትን ጥዕናዊ መሳርሕን መሳለጥያታትን ናይ ምፍራይ ዓቕምና ምምዕባል። ሻምናይ፣ ምስ ዝተፈላለየ ናይ ወጻኢ ትካላትን ክእለታትን ሞያዊ ምትሕግጋዝ ምዕባይ ዘጠቓልል እዩ። ለበዳ ኮሮና ይኹን ኣንበጣ ምስ ናይ ካልኦት ለበዳታት መኸተና፣ ካብ መኸተና ንልምዓት ፈሊኻ ዝረአ ከም ዘይኮነ ዝገለጸ ፕረዚደንት ኢሳያስ፣ እንተኾነ ግን ኣሳጉማና ክዛይድ ስለ ዘለዎ ዓጸፋ መኸተ ከም ዘድሊ ኣስሚሩሉ። ኣስዒቡ ፕረዚደንት ኢሳያስ፣ ኣገዳስነትን ጽልዋን ዞባውን ዓለማውን ምዕባለታት እውን ብልዑል ተገዳስነት ኣብ ግምት ዝኣቱ ረቋሒታት ከም ዝኾነ ብምጥቃስ፣ ጥጡሕ ዞባዊ ናይ ምክብባርን ሓቀኛ ሽርክነትን ሃዋህው ንምፍጣር ኣብ እነካይዶ ንጡፍ ጽምዶታት፣ ኣብ ናይ ቀረባ ጎደቦና ምስ ዝምዕብሉ ዘለዉ ኩነታት፣ ንተመክሮ ዝሓለፈ ክልተ ዓመታትን መጻኢ ሲናርዮታትን ብወድዓውነት ገምጊምና ብዝሓየለ ንምንቅስቓስ ተተሓሒዝናዮ ዘለና ጉዳይ ምዃኑ ገሊጹ። ፕረዚደንት ኢሳያስ ኣብ መወዳእታ፣ ንምክት ንስጉም ንዝብል ናይ ሎሚ ዓመት ቴማ ብምጥቃስ፣ ምምካትን ምስጓምን ንቕሓትን ድልውነትን ከም ዝሓትት፣ ኣብዚ ሓጺር እዋን መኸተ ለበዳ ኮሮና ዝተመስከረ ንቕሓትን ሱታፌ ህዝቢ ኣብ ልምዓትን ድማ ዝሕብንን ውሕስነት መጻኢ መኸተን ገስጋስን ምዃኑ፣ ሓይልታት ምክልኻልን ፖሊስን ጸጥታን ኣብ መኸተ ኣንበጣን ኮሮናን ልምዓትን ብትግሃትን ተወፋይነትን ዝዓመምዎ ተልእኾታት ምስክርነት ሕድሮምን ድርዒ ርእሰ ምትእምማንን ከም ዝኾነ ድሕሪ ምግላጽ፣ ንወፈያታትን ሓልዮትን ኣብ ወጻኢ ዝነብሩ ዜጋታት ድሕሪ ምምጓስ፣ ምስዚ መዘና ዘይርከቦ ጸጋታት ዘይከኣል ኣይክህሉን እዩ ብምባል፣ ንመላእ ህዝቢ ኤርትራ ኣብ ውሽጥን ወጻእን ዮሃንኡ ገሊጹ። ምምካትን ምስጓምን ንቕሓትን ድልውነትን ይሓትት። ኣብዚ ሓጺር መኸተ ለበዳ ኮሮና ዝተመስገረ ንቕሓትን ሱታፌ ህዝቢ ኣብ ልምዓትን ዘሐብንን ውሕስነት መጻኢ መኸተን ገስጋስን እዩ። ሓይልታት ምክልኻልን ፖሊስን ጸጥታን ኣብ መኸተ ወራር ኣንበጣን ለበዳ ኮሮናን ልምዓትን ብትግሃትን ተወፋይነትን ዝዓመምዎ ተልእኾታት ምስክርነት ሕድሮምን ድርዒ ርእሰ ምትእምማንን እዩ። ኣብ ወጻኢ ናይ ዘለዉ ዜጋታት ምሕዝነታዊ ወፈያታትን ሓልዮትን ኣገናዕ ዘብል እዩ። ምስዚ ኩሉ መዘና ዘይርከቦ ጸጋታት ከኣ ዘይከኣል ኣይክህሉን እዩ። እዚ ከምዚ ኢሉ እንከሎ፣ ብምኽንያት ጽምብል መበል 29 ዓመት ናጽነት ኤርትራ፣ ሎሚ ሰዓት 6 ንግሆ 21 መድፍዕ ክትኮስ እንከሎ፣ ብሃገራዊ ሽማግለ በዓላት ዝተዳለወ ባህላውን ስነ ጥበባውን መደባት ድማ ብኤሪ ቲቪን ድምጺ ሓፋሽ ኤርትራን ተፈንዩ። ጽንዓት እንተበልኩ ኤሪትራ፣ ማሕላ ኩሉ መናይ ብኹሉ፣ ነዛ ኤሪትራ ዓይነይ እንተበልኩ ኮኾበይ ዓዲ ኤሪትራ። ኤሪትራ ዓደይ ምሳኺ ምሳኺ መንደለናዮ ቅድመ ድሕረኺ። ትምኒተይ ፍቕረይ ባህጊ ናይ ልበየ ምሳኺ ምንባር። እዚ ከምዚ ኢሉ እንከሎ፣ ዕለት ዝኽሪ ናጽነት፣ ዕለት ሓበንን ክብረትን፣ ከምኡ እውን ዕለት ምሕዳስ ቃል ንትግባረ ሕድሪ ሰማእታትን ምዃና ነበርቲ ዝተፈላለያ ንኡስ ዞባታት ጋሽ ባርካ ገሊጾም። እቶም ብምኽንያት ጽምብል መበል 29 ዓመተ ናጽነት ኤርና ዝተወከሰቶም ዜጋታት፣ ናይ ሎም ዓመት ጽምብል ናጽነት ዋላ እኳ ብሰንኪ ስግኣት ለበዳ ኮሮና ቫይረስ ኣብ ዘይንቡር ኩነታትን ብዘይንቡር ኣገባብን ትበዓል፣ ኣብ ልቢ ነፍሲ ወከፍ ኤርትራዊ ፍሉይ ቦታን ድምቀትን ከም ዘለዋ ብምሕባር፣ ምስ ዒድ ኣልፈጥር ብሓባር ምውዓላ ተወሳኺ ማዕርግ ከም ዝኾነ ኣብሪሆም። ክብርን ርዝነትን ዕለት ናጽነት ብመንጽርቲ ህዝቢ ኤርትራ ስለኣ ዝኸፈሎ ዋጋ እዩ ዝልካዕ ዝበሉ እቶም ወሃብቲ ርእይቶ፣ መስርሕ ህንጸት ሃገር ንምድንፋዕ ኣበርክቶኦም ከም ዘዕዝዙ ኣረጋጊጾም። ህዝቢ 16 ንኡስ ዞባታት ጋሽ ባርካ ንናይ ሎሚ ዓመት በዓል ናጽነት ጎደናታት ብምስላምን ኣብ ከባቢኡ ንዝርከቡ ጽጉማት ብምሕጋዝን ኣኣብ ቤቱ ብኽብ ዝበለ ሃገራዊ ወኒ ከም ዝጸንበላ ወኪላት ኤሪና ሓቢሮም። ጽምብል መበል 29 ዓመት ናጽነት ኤርትራ ንምክት ንስጉም ኣብ ትሕቲ ዝብል ቴማ እዩ ዝበዓል ዘሎ። ኣብ ዝሓለፈ ናይ ናጽነት ዓመታት ብቑዕን ድሕነቱ ዝተሓለወን ኣገልግሎት መጓዓዝያ ኣብ መላእ ሃገር ንምርግጋጽ ገዚፍ ወፍሪ ተኻይዱ እዩ። ከም ውጽኢቱ ድማ ልዕሊ 85 ሚእታዊት ካብ ህዝቢ ኤርትራ ኣገልግሎት መጓዓዝያ ብርትዓዊ ዋጋ ክረክብ በቒዑ ኣሎ። ንገስጋስ ናይዚ ጽላት ብዝምልከት ጋዜጠኛ ዳናይት ገብረሂወት ንዘዳለወቶ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዝሓለፈ 29 ናይ ናጽነት ዓመታት ብቑዕን ድሕነቱ ዝተሓለወን ኣገልግሎት መጓዓዝያን ምዕሩይ ዝርግሐ መስመራት መራኸቢታትን ኣብ መላእ ሃገር ንምርግጋጽ ዝተገብረ ገዚፍ ወፍርን ሓያል ጻዕርን ዝምስገን ገስጋስ ከም ዘመዝገበ ሰነዳት ሚኒስትሪ መጓዓዝያን መራኸቢታትን የነጽር። ቅድሚ 29 ዓመታት ኣገልግሎት መጓዓዝያ ዝረክብ ዝነበረ 26 መስመራት ጥራይ ምንባሩ፣ ኣብዚ እዋን እዚ ግን ናብ ኣስታት 300 መስመራት ክብ ከም ዝበለ፣ ቁጽሪ ኣብዚ መስመራት እዚ ኣገልግሎት ዝህባ ናይ ገጠር ኣውቶቡሳት ድማ ብልዕሊ 10 ዕጽፊ ወሲኸን ብጠቕላላ ኣስታት 2700 ከም ዝበጽሓ እቲ ሰነዳት የብርህ። በዚ መሰረት፣ እዘን ኣውቶቡሳት ክሳብቲ ዝረሓቐ ከባቢታት ንኣስታት 1900 ዓድታት ተጠቀምቲ ብምግባር፣ ልዕሊ 85 ሚእታዊት ካብ መላእ ህዝቢ ኤርትራ ኣገልግሎት መጓዓዝያ ብርትዓዊ ዋጋ ክረክብ በቒዑ ከም ዘሎ ሰነዳት ሚኒስትሪ መጓዓዝያን መራኸቢታትን ብተወሳኺ ይሕብር። ንኣገልግሎት መጓዓዝያ ኣብ ውሽጢ ከተማታት ብዝምልከት ድማ፣ ኣብ 1991 ብኣዝየን ውሑዳት ተሽከርከርቲ ኣብ ኣስመራ ጥራይ ተሓጺሩ ዝነበረ ኣገልግሎት፣ ናብ ከተማታት ዓሰብ፣ መንደፈራ፣ ከረን፣ ተሰነይ፣ ባረንቱን ባጽዕን ከም ዝሰፍሐ፣ ኣብዚ ኣገልግሎት እዚ ዝተዋፈራ ታክስታት፣ ሚኒባሳትን ኣውቶቡሳትን ድማ ልዕሊ 1600 ከም ዝበጽሓ ገሊጹ። ካብ 270 ዘይሓልፍ ዝነበረ ቁጽሪ ናይ ደረቕን ፈሳስን ዓበይቲ ናይ ጽዕነት መካይን እውን ልዕሊ 15,000 በጺሑ ከም ዘሎ፣ ኣገልግሎታት መጓዓዝያ ባሕርን ኣየርን፣ ከምኡ እውን ኣገልግሎት ኢንተርነት ንምምዕባልን ንምስፋሕን እውን በብመድረኹ ዝትግበር ዝተጀመረ ወፍርታት ከም ዘሎ እቲ ሰነዳት ብተወሳኺ ኣብሪሁ። ኣብ ውሽጥን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳንን ንወገናቶም ንምርዳእን ዝጀመርዎ ወፈያታትን ዓይነታዊ ደገፍን ይቕጽል ከም ዘሎ ሚኒስትሪ ጥዕና ሓቢሩ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝጊሄር። ብመሰረት እቲ ሓበሬታ፣ ሓፈሻዊ መሸጢ ናውቲ ስፖርት ኦሎምፒካዊ ኣትለት ዘርእሰናይ ታደሰ 60,000 ናቕፋ፣ ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ማይ ዓይኒ 50,000 ናቕፋ፣ ቶታል ጋራጅ ዑቕባ ሃይለ 10,000 ናቕፋ፣ ትካል ኣልኮላውን ልስሉስን መስተ ኣብርሃምን ደቁን 6,000 ናቕፋ፣ ትካል ናይ ኤሌክትሪክ ብሽክለታ ቢንያም 5,000 ናቕፋ፣ ማሕበር ታክሲ ላልምባ ከረን 3,000 ናቕፋ፣ ገዳም ኣቡነ መንቆርዮስ ንኡስ ዞባ ዓረዛ 2,000 ናቕፋ፣ ትካል ስርሓት ዕንጸይትን ሓጺንን ራዛ ድማ 2,000 ናቕፋ ወፍዮም። ብተመሳሳሊ፣ ኣብ ንኡስ ዞባ ዓረዛ፣ ዓዲ ጉልትን ዶግመሜትን 5,000 ናቕፋ፣ ዓዲ ጉረቶ 11,055 ናቕፋ፣ ምምሕዳር ሓውሲ ከተማ ዓረዛ 1,500 ናቕፋ፣ ዓዲ ደበዛ 7,000 ናቕፋ፣ ዓዲ ጋሺ 3,000 ናቕፋ፣ ዓዲ ሓንሰ 6,000 ናቕፋ፣ ብውንና 7,500 ናቕፋ፣ ዓዲ መርከጃ 10,566 ናቕፋ፣ ምድፋእ ዋልታ 8,738 ናቕፋ፣ እርግዛና 8,614 ናቕፋ፣ ዓዲ ብላድ 9,596 ናቕፋ፣ ዓዲ ጣፋ 10,000 ናቕፋ፣ ዓዲ ብሓይላይ 12,046 ናቕፋ፣ ሓንጸጻ 3,000 ናቕፋ፣ ኣርዋት 10,000 ናቕፋ፣ ምምሕዳር ከባቢ ነድወ ንኡስ ዞባ ሰንዓፈ 15,000 ናቕፋ፣ ምምሕዳር ሰማእቲ ደምበላስ 5,000 ናቕፋ፣ ምምሕዳር ከባቢ እንዳ ሮማዲ 15,000 ናቕፋ፣ ምምሕዳር ከባቢ ቢምቢና 11,000 ናቕፋ፣ ምምሕዳር ከባቢ ማይላም 3,000 ናቕፋ፣ ምምሕዳር ከባቢ ዓሸለሙን 8,994 ናቕፋ፣ ሓውሲ ከተማ እምኒ ሓይሊ 12,829 ናቕፋ፣ ምምሕዳር ከባቢ ማይ ለሓም ድማ 14,624 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብዘይካዚ፣ ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ማይ ዓይኒ 50,000 ናቕፋ፣ ማሕበር ኣልማዕቲ ጀራዲን ላባ ወንከብ ንኡስ ዞባ ዓዲ ቀይሕ 9,000 ናቕፋ፣ ቤት መግብን መስተን ኦሎምፒክ 5,000 ናቕፋ፣ ትካላት ምምሕዳር ከባቢ ፍለዳርብ 5,900 ናቕፋ፣ ፈራሜንታ ጋዜላ 3,000 ናቕፋ፣ ወነንቲ ትካላት ምምሕዳር ከባቢ ኩዶብዕር 13,975 ናቕፋ፣ ባራትን ድኳናትን ንኡስ ዞባ ማይ ዓይኒ 900 ናቕፋ፣ CIAC ደሃብ ተስፋይ 2,000 ናቕፋ፣ ወነንቲ ጠሓንቲ እኽሊ ሳልሕ መሓመድ ብርሃን፣ ክፍለ ጸጋይን የማነ ክፍለን 1,000 ናቕፋ፣ ሓሙሽተ ዜጋታት ድማ በብውልቂ 12,500 ናቕፋ ኣበርኪቶም። ብኻልእ ወገን፣ ኤርትራውያን ተቐማጦ ሱዳን 1,330,530 ጅንየን 1,300 ዶላርን ንማዕከን መኸተ ኮቪድ-19 ከወፍዩ እንከለዉ፣ ኣብ ዝተፈላለያ ከተማታት ኤርትራ ኣብ ዝርከብ ኣባይቶም ንዝነብሩ ተኻረይቲ ድማ ሕድገት ክፍሊት ክራይ ገይሮም። ብተመሳሳሊ፣ ስማ ክጥቀስ ዘይደለየት ተቐማጢት ሕቡራት መንግስታት ኣሜሪካ፣ ኣብ ገጀረት ጥቓ እንዳ መልዮ ትነበር ኣብ ዝርከብ ገዛኣ ንዝቕመጡ ሓሙሽተ ተኻረይቲ፣ ከምኡውን ኣብ ዓዲ ጓዕዳ ንዝርከቡ ክልተ ተኻረይቲ፣ ብጠቕላላ ንሸውዓተ ተኻረይቲ ነናይ ሰለስተ ወርሒ ሕድገት ክራይ ገዛ ገይራ ኣላ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ እዕድም። ብሕማም ኮሮና ቫይረስ ካብ ዝተሃስያ ሃገራት ዓለም ኣብ ዝኾነት ፈረንሳ፣ ኣብ ውሽጢ ዝሓለፈ 24 ሰዓታት እቲ ዝተሓተ መጠን ሞትን መልከፍትን ተመዝጊቡ። ኣብታ ሃገር ኣብ ውሽጢ ሓደ መዓልቲ 43 ሰባት ከም ዝሞቱን 250 ከም እተለኽፉን ዝጠቐሱ ጸብጻባት ጥዕና፣ ድሕሪ ወርሒ መጋቢት እቲ ዝወሓደ ኣሃዝ ምዃኑ ኣረዲኦም። ኣብ እስጳኛ እውን ኣብ ተመሳሳሊ ዕለት 50 ሞትን 450 መልከፍትን ከም እተመዝገበ፣ እዚ ድማ ለበዳ ኮሮና ቫይረስ ኣብታ ሃገር ብተዛማዲ እናሃደአ ይመጽእ ከም ዘሎ ዘርኢ ምዃኑ ክኢላታት ጥዕና ይገልጹ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ሰለስተ መዓልታት ብተኸታታሊ ልዕሊ 9,000 መጠን ሞት ኣብ ዝተመዝገበላ ብራዚል፣ መጠን መልከፍቲ ብልዑል ናህሪ ይውስኽ ከም ዘሎ ተፈሊጡ። ኣብታ ሃገር ብጠቕላላ ልዕሊ 22,000 ሞትን ኣስታት 350,000 መልከፍትን ተመዝጊቡ ምህላው፣ ድሕሪ ኣሜሪካ ኣብ ካልኣይ ደረጃ ተሰሪዓ ኣላ። ኣብ ኣሜሪካ መጠን ሞት ናብ ኣስታት 99,000 ክድይብ እንከሎ፣ መጠን መልከፍቲ ድማ ኣስታት 1.7 ሚልዮን ተጸጋጊዑ ኣሎ። ብደረጃ ዓለም መጠን መልከፍቲ ለበዳ ኮሮና ቫይረስ ልዕሊ 5.4 ሚልዮን፣ መጠን ሞት ድማ ልዕሊ 345,000 በጺሑ ኣሎ። መንግስቲ ኣፍጋኒስታን ጉጅለ ጣሊባን ብምኽንያት ዒድ ኣልፈጥር ንዝወሰዶን ንሰለስተ መዓልታት ዝጸንዕን ተኹሲ ናይ ምቁራጽ ስጉምቲ ተቐቢልዎ። ጣሊባን ብ23 ግንቦት እዩ ነቲ ስጉምቲ ወሲዱ። እዚ ካብ ሎሚ 24 ግንቦት ዝጅምር ስምምዕ ኣብ መንጎ ክልቲኦም ወገናት ንዘሎ ፍልልያት ኣብ ምጽባብ እወታዊ ተራ ክህልዎ ከም ዝኽእል ይእመት። ነቲ ስጉምቲ ዝመጎሰ ፕረዚደንት ኣሽራፍ ቃኒ ብምኽንያት ዒድ ኣብ ዘስምዖ መደረ፣ ተቐይዶም ንዝጸንሑ ኣባላት ናይቲ ዕጡቕ ጉጅለ ንምልቃቕ ዝጀመሮ መስርሕ ከቀላጥፎ ምዃኑ ሓቢሩ ኣሎ። ክልቲኦም ወገናት ምልውዋጥ እሱራት ከካይዱ ኣቐዲሞም ብዝበጽሖ ስምምዕ መሰረት፣ መንግስቲ ኣፍጋኒስታን ኣማኢት ኣባላት ጣሊባን ክለቅቕ እንከሎ፣ ጣሊባን ብወገኑ ኣስታት 150 እሱራት ከም ዝፈትሕ ተፈሊጡ። ኣሜሪካን ጣሊባንን ወተሃደራውን ጸጥታውን ቅልውላው ኣፍጋኒስታን ንምዕራፍ ዘኽእል ስምምዕ ኣብ መወዳእታ ዝሓለፈ ወርሒ ለካቲት ከም ዝኸተሙ ይዝከር። ብመሰረት ስምምዕ፣ ኣሜሪካ ኣብ ኣፍጋኒስታን ኣዋፊራቶም ዘላ ወተሃደራት ኣብ ውሽጢ ሓደ ዓመት ከተውጽኦም፣ ጣሊባን ድማ መጥቃዕትታቱ ከቋርጽ እዩ። እንተኾነ ግን፣ እቲ ዕጡቕ ጉጅለ መብጽዓኡ ከም ዘየተግበረ ጸብጻባት ይጠቕሱ። ቻይና መበገሲ ሕማም ኮሮና ቫይረስ ንምፍላጥ ኣብ ዝካየድ ሕክምናዊ መርመራ ክትተሓባበር ድልውቲ ምህላዋ ኣፍሊጣ። ቻይና ነዚ ዝገለጸት፣ ምምሕዳር ፕረዚደንት ዶናልድ ትራምፕ እቲ ለበዳ መንቀሊኡ ኣብ ቻይና ምዃኑ ብተደጋጋሚ ኣብ ዝወቕሰሉ ዘሎ እዋን እዩ። ነቲ ወቐሳ ዝነጸገ ሚኒስትሪ ጉዳያት ወጻኢ ቻይና፣ ሃገሩ ብዛዕባ እቲ ሕማም ፖለቲካዊ ኣጀንዳ ኣብ ዘይብሉ መርመራታት ክትተሓጋገዝ ቅርብቲ ከም ዘላ ኣረጋጊጹ። ቻይና ብዛዕባ እቲ ሕማም ቅልጡፍ ሓበሬታ ኣብ ምትሕልላፍ ከም ዝደንጎየት፣ በዚ ድማ ሰብኣውን ቁጠባውን ክሳራታት ከም ዝዓበየ እዩ ምምሕዳር ፕረዚደንት ትራምፕ ክገልጽ ጸኒሑ። ቻይና ግን እቲ መግለጺ ፖለቲካዊ ድፍኢት ከም ዘለዎ ብምሕባር ክትነጽጎ ጸኒሓ ኣላ። ዓለማዊ ጥዕናዊ ስግኣት ኮይኑ ዘሎ ለበዳ ኮሮና ቫይረስ ኣብ ወርሒ ታሕሳስ 2019 ኣብ ቻይናዊት ከተማ ውሃን እኳ ክላባዕ እንተጀመረ፣ ዛጊት እቲ ቀንዲ መበገሲኡ ኣበይ ምዃኑ ንጹር ሓበሬታ ኣይተረኽበን ዘሎ። ንሎሚ ሰንበት 24 ግንቦት ምሸት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ንመላእ ህዝቢ ኤርትራ ርሑስ በዓል ናጽነትን ዒድን ንምነ። ብሩኽ ምሸት።